ሓደ ቋንቋ ሓደ ዜማ ክልተ ሃገራት ዶባት ዘይገትኦ ናይ ጥበብ ምስጢር ኤርትራዊ ሙዚቃ ኣብ ልቢ ኢትዮጵያውያን ዘለዎ ፍሉይ ቦታ ካብ ኣስመራ ክሳብ ኣዲስ ኣበባ እዚ ዜማ እዚ ንምንታይ ሁሉ ሰጊሩ ዘተሓሓዘና ብሓባር ንመርምሮ ብመን ንጀምር መስለኩም ብቴድሮስ እሩሩ ድምፃዊ ቴድሮስ ሓጎስ እሩሩ ሓደ ካብቶም ፍሉጣት ኤርትራውያን ድምፃውያን ኮይኑ ኣብ መፋረቕ 1990 እዩ ናብ ስነ ጥበብ ዝተጸንበረ ቴድሮስ ኣባል ቀዳማይ ዙርያ እዩ ኣብ ሳዋን ነዊሕ ዓመታት ኣገልጊሉ ድማ ቴድሮስ ብፍሉይ ቃና ድምፁ ናብ መድረኽ ብዘለዎ ቁም ነገር ዝመልኦ ቀራርቦን ይዝፍለጥ ሙዚቃ ህይወተይ እዩ ብምባል ስራሓቱ ብኣፉ ጥራይ ዘይኮነስ ብመንፈሱን ብኣካላቱን ከም ዝደርፍ ይዝገልጽ ቅድሚ ናብ ካልእ ምኻደይ ግን ንምንታይ እሩሩ ከም ዝተባህለ ንእሽተይ ከተንባሃልኩም ቴድሮስ ሓጎስን ዮሴፍ ተክላይን እሩርዬ እትብል ደርፊ ኣብ 2002 ጽምብል በዓል ናጽነት ሰሪሖም ነይሮም እዛ ደርፊ ብዝቢ ዓዝዩ ልዑል ተፈታውነትን ተቐባልነትን ዘጥረየት ደርፊ እያ ነይራ ኣብዚ ግዜ እዚ ዮሴፍ ተክላይ 4 ትብል ሳጓ ስለ ዝነበረቶ ቴድሮስ እሩሩ ትብል ሳጓ ክጠብቆ ብዙሕ ግዜ ወሰደላ ክሳብ ዛ ሰዓት እዚኣ እውን እንተኾነ ካብ ቴድሮስ ብእሩሩ ዝፈልጦ ሰብ ይበዝሕ ኣብ ኢትዮጵያውያን ዘይሃስስ ክሪ ዘትረፈ ስርሑ ግን እታ ብታስተወለደላ ከተማ ከይዱ ዝሰርሓ ተሓጒሰ ትብል ደርፊ እያ ፍቅራብ ልምበይ ኣሳዊራ ትስሕነሎ ለከሬራ ወሉ ፍቅራ ጌራትኒ ልበይ ሒዛትኒ ልዕሊ 18 ሚልዮን ተዓዘብቲ ድማ ኣለዋ ብዘይ ምግናን ልዕሊ ፍርቂ ተዓዘብተን ኣድነቕተን ናይዛ ደርፊ ኢትዮጵያውያን እዮም ነይሮም እሩሩ ነዛ ደርፊ ምስ ሰርሐ ኣብ ዝተፈላለዩ ናይ ኢትዮጵያ ቴሌቪዥን ፕሮግራም ቀሪቡ እዩ ከም ሰይፉ ሾው ከምኡን እሁድን ቤቤስ ዝኣመሰሉ ማለት እዩ ዕድም ኮይኑ ተሳቲፉ ነይሩ እቲ ካልኣይ ከመን መስለኩም ኣብርሃም ኣፈወርቂ ኣብ ጎደናታት መቐለ ኣዲስ ኣበባ ባህር ዳር ሓዋሳ ተንቀሳቒስካ ሓደ ዘይስገር ሓቂ ኣሎ ድምፂ ኣብርሃም ኣፈወርቂ ደረት የብሉን ኢትዮጵያውያን ንኣብርሃም ከም ሓደ ተራ ሙዚቀኛ ጎረቤት ጥራይ ዘይኮነስ ከም ናይ ሓባር ስነ ጥበበኛ እዮም ዝርእይዎ ፖለቲካዊ ደዋት ንህዝብታት ከፍ ኢሉ ከሎ ሙዚቃ ኣብርሃም ግን ነቲ ዶብ ሰጊሩ ኣብ ልዕሊ ሚልዮናት ኢትዮጵያውያን ሰፊሩ ይርከብ ብዙሓት ኢትዮጵያውያን ስነ ጥበበኛታት ድማ ንኣብርሃም ከም መምህር ዜማ ይርእይዎ እቲ ንሱ ዝፈጠሮ ናይ ትግርኛ ፖፕ ጃዝን ሬጌን ዝተሓወሰ ቅዲ ኣብ ኢትዮጵያ ዘለዉ ስነ ጥበባውያን ድምፃውያንን እውን ክቐድሕዎ ዝፅዕሩ ፍሉይ ጥበብ ኣብርሃም ናይ ኤርትራውያን ጥራይ ዘይኮነስ ናይ ኩሉ ዓለም ብፍላይ ኣይጎደለን መለይ ሽኮር በቢ ዘለናዮ ዝኣመሰላ ደርፍታቱ ኣብ ናይ ኢትዮጵያን መርዓታትን በዓላትን ኣዝየን ዝድረፋ ደርፍታት እየን እቲ ብሃንደበት ሞት ዝተፈለየሉ እዋን ሓዘን ኤርትራውያን ጥራይ ዘይኮነስ ኣብ መላእ ኢትዮጵያውን ዓብ ናይ ስነ ጥበብ ክሳራ ኮይኑ ተሰሚዑ ሎሚ እንተኾነ ብዙሓት ኢትዮጵያውያን ድምፃውያን ንዑ መዘከርታ ዝኸውን ደርፍታት ብምድራፍን ስራሓቱ ብምድጋምን ኣኽብሮቶም ይገልጹ ኣለዉ ከም ጃኪ ጎሳይ መለይ ዳዊት ጽጌ ድማ በቢ ዘለናዮ ኣዝየን ካብ ምፍታውን ዝተላዕለ ተደጊመን እዩ ናብ ደቂ ኣንስትዮ ደው ንመለስ ሚካኤል ወልደገርግሽ ወይ ከዓ ሚካኤል ኪዳነይ ሚካኤል ኣብ ኢትዮጵያ ትርከብ ኤርትራዊት ሞዴል ተዋሳኢት ከምኡን ዳይሬክተር ኣብ ኤርትራ ኮነ ብኢትዮጵያ ብዙሕ ስነ ጥበባዊ ስራሓት ኣፍርያ ዝተፈላለዩ መዋዕውዒታት ናይ ደርፊ ክሊፓትን ፊልምታትን ዓይኒ ዝመልእ መልክዕን ቅርጺ ሰውነትን እትውንን ሚካኤል ኣብ ኢትዮጵያ ኣዝየን ካብ ዝድነቓን ዝፍትዋን ሞዴላት ሓንቲ እያ ብፍላይ ምስ ኤፍሬም ኣማረን ዌብ ስላሴያን ከም ሞዴል ኮይና ዝሰርሓታ ደርፊ እምብለይ ከም ስነ ጥበባዊትን ሞዴልን ሚካኤል ኣብ ሃገር ኢትዮጵያ ፍሊጣታ ናብ ኣያታትና ከዓ ንመለስ በሉ ተስፋኣለም ኣረፋይነ ቆርጨጭ ተስፋኣለም ኣብ ከተማ ኣስመራ ከባቢ ገጀረ ተወሊዱ ዝዓበየ ሕጂ ብዓዲ እንግሊዝ ዝነብር ደሎ ስነ ጥበባዊ ቆርጨጭ ናብ ደርፊ ቅድሚ ምእታው ፍሉጥ ሳሳዓይ ነይሩ ኣብ ከባቢ 2001 ድማ ናብ ደርፊ ዓለም ተጸንበረ ልዕሊ ሰብዓ ደርፍታት ዝውንን ስነ ጥበባዊ ኮይኑ በቶም ምናልባት እንታይ ገይረ ትጽቢት ነዊሕዋ ከምኡን ጽብቕተይ ዝተባሃለ ስራሓቱ ዓብ ተፈላጥነት ኣጥርዩ ኣብ ኢትዮጵያ ኮነ ብልቢ ኢትዮጵያውያን ቆርጫጭ ዓብ ቦታ ሒዙ ይርከብ ብብዝሒ ክሰምዕዋ ዝረኣዩ ግን ናይ ፍቕርን ወደሳን ደርፊ ጽብቕተይ እያ ቅድሚ ውሱናት ኣዋርሕ ድማ ምስ ኢትዮጵያዊ ስነ ጥበባዊ ኤፍሬም ኣማረ ብምዃን ይተኣለ ትብል ነቲ ዝነበረ ጽልእን ምክፍፋልን ይተኣለ ወይ ድማ ይወገድ ዝብል ዓብ መልእኽቲ ዘለዋ ደርፊ ብሓንሳብ ሰሪሖም እዮም እዋ እዚ ሌጀንድ ኸ ተኽለ ተስፋ ዝጊ
ተክለ ተስፋዝጊ ካብ 1946 ክሳብ 1987 ሓደ ካብቶም ዕዙዛት ስነ ጥበበኛታት ኤርትራ ኮይኑ ኣብ ምዕባለ ዘመናዊ ደርፊ ትግርኛ ዓቢ ኣሰር ዝሓደገ ድምፃዊ፣ ገጣሚ፣ ተጻዋታይ ድራምን ኣዋሓደ ሙዚቃን ነይሩ። ኣብ 1960ታት ምስ ኣስመራ ዩዝ ኦርኬስትራ ጀሚሩ ድሒሩ ድማ ናብ ኢትዮጵያ ብምኻድ ምስ ዝተፈላለዩ ባንድታት ሰሪሑ። ተክለ ነታ ናይ መወዳእታ ቅዱሕ ዝኾነት ቁጽሪ AE 1020 ኣብ ኣምሃ ሪከርድስ ተቐድሐ ስነ ጥበባዊ ምስቶም ፍሉጣት ናይቲ እዋን ሙዚቀኛታት ሮሃ ባንድ ብምዃን ድማ ከም ድላይ ዝተሰመየት ኣልበሙ ኣዳልዩ። ኣብ ኣዲስ ኣበባ ኣብ ዝነበራ ፍሉጣት ሆቴላትን ክለባትን ከም ሆቴል ራስን ተኩልን ድማ ድራም ብምህራምን ብምድራፍን ይፍለጥ ነይሩ። ተክለ ተስፋዝጊ ኣብ ኢትዮጵያ ዝነበሮ ተቐባልነት ኣብ መንጎ እቲ ህዝቢ ዘርኣዮ ፍቕርን እቲ መንግስቲ ዘርኣዮ ፖለቲካዊ ጸቕጥን ዝተኸፋፈለ ነይሩ። ተክሊኖ ኣብ ኣዲስ ኣበባ ዝነበሩ ዓበይቲ ክለባት ዘርኣዮ ዝነበረ ብቕዓት ብብዙሓት ኢትዮጵያውያን ኣዝዩ ይፍቶ ነይሩ እንዴ? እዚ ኸኣኽሎ ብትግርኛ ጥራይ ዘይኮነስ ብኣምሓርኛ፣ ብዓረብ፣ ብሶማሊ ደርፊ ስለዝነበረ ካብ ዝተፈላለዩ ብሄራት ሰፊሕ ተቐባልነት ነይሩዎ። ኢትዮጵያውያን ሙዚቀኛታት መብዛሕትኦም ኣብቲ ግዜ ዝነበሩ ተክለ ከም ዘደንቕ ሰብን ንፉዕ ሙዚቀኛን ገይሮም እዮም ዝገልጽዎ። ሽሕኮት ህዝብን ተፈትዎ እቲ ናይቲ ግዜ ስርዓት ግን ብሰንኪ ኤርትራዊ መንነቱን ፖለቲካዊ ጥርጣረን ስለዝነበሮ በዚ ምኽንያት ድማ ደርፍታቱ ካብ ሬድዮ ከም ዝእገዱን ሲዲታቱ ከም ዝስበሩን ተገይሩ ነይሩ። እዚ ኸኣክል እውን ብሰንኪ 4 ፊደላት ዝተሰመየ ደርፊ ኣብ ማእሰርቲ በፂሑ ነይሩ። ሓፈሻዊ ግን ተክለ ተስፋዝጊ ልብቶም መፍቀርቲ ሙዚቃ ኢትዮጵያውያን ክሳብ ሎሚ ልዑል ቦታ ዘለዎ ስነ ጥበበኛ እዩ። ደርፍታቱ ድማ ብበዓል ጃኪ ጎሳይ ተደጊሙ ይስማዓሉ። ናብ ደቂ ሔዋንካ ንመለስ። ኣድያም ስብሃቱ ከም ሓንቲ ኤርትራዊ ስነ ጥበበኛ መጠን ኣብ ኢትዮጵያ ብፍላይ ድማ በአዲስ ኣበባ ዘለዋ ተቐባልነት ልዑል እዩ። እዚ ተቐባልነት እዚ ብሰንኪ ዘለዋ ብቕዓትን ምስቲ ህዝቢ ዘለዋ ጥቡቕ ርክብን ዝመፀ እዩ። በታብ ናይ ያሬድ ነጉ ያጎቴ ትብል ከም ሞዴል ሰርሓትላ ደርፊ ድማ ዝያዳ ናብ መስኮት ቴሌቪዥን ኢትዮጵያ ተቐልቂላን ተፈታውነት ረኺባን። ቀፂልና ንሪኣኸ ደርፍታት ሚለን መብዛሕትኡ ግዜ ብድሙቕ ዜማን ሳዕስዒትን ዝተሰነየ ንመንእሰያት ብፍላይ ድማ ኣብ ዳንኪራታት ኣዝዩ ተፈታዊ እዩ። ሚላን ሃይሉ ኣብ ኣዲስ ኣበባ ዘካየደቶም ኮንሰርታት ብኣሽሓት ዝቑፀሩ ኢትዮጵያውያን ደገፍታት ዝረኸበትሉ መድረኽ እዩ። ብፍላይ በታ ኮኸበይ ትብል ናይ ሕብረትን ሰላምን ፍቕርን ትሕሶ ዘለዋ ምስ ጆሲ ኢን ዘ ሃውስ ዝበሃል ኢትዮጵያዊ ደራፋይ ኮይና ዝሰርሓታ ከባቢ 30 ሚልዮን ተዓዘብቲ ዘፍረየት ብልጽ ስራሕ ምብርካታ ምንም እኳ ቋንቋ እንተዘይተረድኦም ብዙሓት ኢትዮጵያውያን ግን ንዜማኣን ንኣቀራርባን ኣዝዮም ፈትዮም እዮም። ምስ ብዙሓት ኢትዮጵያውያን ስነ ጥበባውያን ድማ ሰሪሓ ምስ ያሬድ ነጉ ከምኡ ድማ ምስ ቱሪ ስነ ጥበባዊ ብስራት ሱራፌል اسمي مودعتا سنة طباباوي كم زخمايدو فتوتوتوتو تبلو تخونو ፍጹም ዘሚካኤል እዚ ካብ ወዲ 11 ዓመቱ ተሒዙ ብናይ ምዕናባውያን ደረፍቲ እንዳተጸልወ ዝዓበየ ስነ ጥበባዊ ናይ ማትሪክ ፈተና ምስ ወሰደ እዩ ናብ ሙዚቃ ዓለም ሃይሉ ዝተጸምበረ። ኣብ ከተማ አዲስ ኣበባ ድማ ዛምቦ ሳብ ዝበሃል ናይት ክለብ ናይ እንግሊሽ ደራፋይ ኮይኑ ንመጀመርታ ግዜ ኣብ መድረኽ ደይቡ። ከምኡ ንፈለማ ግዜ ከም ደራፋይ ሰብ ድሕሪ ናጽነት ኣብ ከተማ ኣስመራ ይዝፈልጦ። ዝያዳ ምስ ህዝቢ ክልተ ሃገራት ዘላለየቶ ንጽህ ስራሕ ግን ኩሉ ግደፍዮ ትብለ። በአልበም ደረጃ ኻሊድያ ካብ ብዙሓት ኣስተማቐርቲ ሙዚቃ ኢትዮጵያውያን ኣሕዋትና ዝረኸብናዮን ሰማዕናዮን ድማ ንፍጹም ኣዝዮም ከም ዝፈትዎ ፈሊጥና። ሓንቲ ንፍጹም ኣዝያ ዘህበበቶ ኩነታት ግን ሕሹኽ ክብለኩም ሓደራ ግን ሕሹኽታ ፍጹም ንኣብርሃም ገብረመድህን ብዙሕ ናይ ገጥሚ ማረምታታት ክሳብ ኣብርሃም ለሃጁ ናይ ኤርትራ ይጥዕም ዝተባህለሉ ግዜ ሂብዎ እዩ። እቲ ካልኣይ ከዓ እታ ታየ ትብል ኣምሓርኛ ደርፊ እያ። ሕጂ ከዓ ብዓብዩ እዛ ሕጂ ኣብ ገጻት ቲክቶክ ብልጽ ናይ ፍቕሪ ደርፊ ኮይና ዘላ ብስነ ጥበባዊ ፊልሞን ካሕሱስ ተደግመት ኣሚነይ ንስኽ ጽጋባይ ንስኽ ድልየተይ ንስኽ ዕግባይ ንስኽ ሸውሃ ንስኽ ጽጋባይ ንስኽ ድልየተይ ንስኽ ዕግባይ ምጫት ትግራይ ሎምን ባር ዝተወሰኑ ኣዝዮም ካብ ኤርትራ ወጻኢ ህቡባት ዝኾኑ ብሉጻት ስነ ጥበባውያን ሓዝል ዝነበረትና ትሕዝቶ ኣብዚ ኣዛዚምና ኣለና። ኣብ ቀጻሊ ብዝተፈለየ መደብ ክሳብ ንራኸብ ሼር ላይክ ሰብስክራይብ እንዳገበርና ሰላም ዘለዎ ጻንሖት ይግበረልኩም።